እዋናዊ ዜናታት ብሓጺሩ ድምጺ ወያነ ኢንተርናሽናል ሰለስተ ሕዋስ ዝርከቦም 125 ሲቪላውያን ሰባት ኣብ ማይ ቅነጣል ማእከላይ ዞባ ትግራይ ብሰራዊት ኤርትራን ኢትዮጵያን ከም ዝተቐትሉ ሓቢራ ብተወሳኺ ኣብ ተካ ተስፋይ እትብሃል ጥቓ ከተማ ውቕሮ እትርከብ ዓዲ ብግፍዓዊ ኣገባብ ናይ ዝተቐትሉ ንጹሓት ሰባት ሬሳ ብተንቀሳቐስ ስእሊ ተቐሪጹ ኣብ ማሕበራዊ መራኸቢታት ድሕሪ ምዝርግሑ ዳግማይ ኣቓለቦ ማሕበረሰብ ዓለም ዝሰሓበ ዝሕዝን ተርእዮ ከም ዝተኸስተ ተገሊጹ ንትግራይ ዝውክሉ ኣትሌታት ኣብ ዓመታዊ ጽምብል ኣትሌቲክስ ኢትዮጵያ ኣብ ዝገበርዎ ስፖርታዊ ሰልፊ ምሉእ ጸሊም ተኸዲኖም ብምምጻእን ኣእዳዎም ከም ዝተኣስረ ርእሶም ኣድኒኖም ብምጓዓዝን ነቲ ኣብ ልዕሊ ትግራይ ዝፍጸም ዘሎ ዕንወትን ዘርኢ ምጽናትን ዝኹንን ትርኢት ኣንጸባሪቖም USAID ዝተባህለ ንኣሜሪካ ፍሉጥ ትካል ግብረ ሰናይ ነቲ ኣብ ትግራይ ዝተፈጸመ ጾታዊ ዓመት ዘቃልዕ ጸብጻብ ኣቃሊሑ እቲ ናይ USAID ጸብጻብ ን106 ግዳያት ብምዝራብን ኣብ 36 ኣጋጣሚታት ንዘጋጠመ ጾታዊ ዓመጻት ምርኩስ ብምግባር ዝወፀ እዩ ብመሰረት ጸብጻብ USAID 144 ገበነኛታት ከም ዝተለለዩን ካብኣቶም እቶም 44 ሚእታዊት ኢትዮጵያውያን ክኾኑ ከለዉ 33 ሚእታዊት ድማ ኤርትራውያን ከም ዝኾኑ ክሕበር ከሎ እቶም ዝተረፉ ድማ ምልሻታት ኣምሓሩ ከም ዝኾኑ ተገሊጹም ኣብታ ድሮ ኣብ ዝተፈላለየ ክልላት ኩናትን ዘይተደለየ ውጋኣትን ትእንግድ ዘላ ኢትዮጵያም ተወሳኺ ኣብ መንጎ ክልላዊ መንግስቲ ዓፋርን ክልላዊ መንግስቲ ሶማልን ሓድሽ ግጭት ከም ዝተወልዐ ተሓቢሩም ኣብቲ ኣብ መንጎ እዘን ክልተ ክልላት ኢትዮጵያ ዝተወልዐ ግጭት ዛጊት ኣስታት 100 ሰባት ከም ዝተቐትሉ ተሓቢሩም ምክትል ኮሚሽነር ፖሊስ ክልል ዓፋር ዝኾነ ኣሕመድ ሕመድ እቲ ውግእ ዝሓለፈ ዓርቢ ብሓይልታት ክልላዊ መንግስት ሶማል ከም ዝተጀመረ ሓቢሩም ኣብቲ ውግእ ብዙሓት ኣንስትን ትሕቲ ዕድመ ቆልዑትን ህፃናትን ኣብ ቤቶም ደቂሶም ከለዉ ከም ዝተቐትሉ እውን ተሓቢሩም ይኹን እምበር ክልቲኦም ወገናት ጠንቂ ምውላዕ ግጭት ብዝምልከት ንሓድሕዶም ይካሰሱ ከም ዘለው እዩ ዝግለጽ እቲ ንጉዳይ ኣባይ ግድብ ብዝምልከት ኣብ ኮንጎ ኪንሻሳ ዝተኻየደ ሰለስተኣዊ ኣኼባ ብዘይፍረ ከም ዝተበተነን ዝቕጽል ኣኼባ ንዘይተወሰነ ግዜ ከም ዝተናውሕን ተሓቢሩም ናይ ሱዳን ሚኒስትሪ ወፃኢ ጉዳያት ዝኾነት ወይዘሮ ሚርያም ኣልሳዲቅ ማህዲ ንጠንቂ ዘይምስምማዕ እተን ሃገራት ኣመልኪታ መግለጺ ኣብ ዝሃበትሉ ናይ መንግስቲ ኢትዮጵያ በይናዊ ስጉምትታት ንኣህጉራዊ ሕግታት ዝጻረር ምዃኑ ሓቢራም ንሳ መንግስቲ ኢትዮጵያ ዝተፈለየ ኣቀራርባ ክኽተል እንተ ደኣ ዘይመሪጹ ንህዝብታት ቀርኒ ኣፍሪቃ ኣብ ከቢድ ሓደጋ ክሸምም ዝኽእል ኩነታት ክፍጠር ከም ዝኽእል እውን ኣጠንቂቓም ናይ ግብፂ ሚኒስተር ወፃኢ ጉዳያት ብወገኑ እዚ ኢትዮጵያ ሒዛቶ ዘላ መርገጺ ተስፉ ዝኾነ ምዝርራባት ንኸይቅጽል ዝዕንቅፍ ድኹም ፖለቲካዊ መትከል ምዃኑ ገሊጾም ምዚ ተኣሳሲሩ ሱዳን ውዱብ ሕብራት ሃገራት ነቶም ኣብ ኣውራጃ ኣቤ ተዋፊሮም ዝርከቡ ኣባላት ዓቃብ ሰላም ሰራዊት ኢትዮጵያ ብህጹጽ ክስሕቦም ጸዊዓም መንግስቲ ሱዳን ድሕር ደጊም ኣብ ሰራዊት ኢትዮጵያ እምነት ከም ዘይብሉ ብምሕባር እዩ ብመንገዲ ሚኒስትሪ ወፃኢ ጉዳያት እቲ ሃገር ነዚ ህጹጽ ጸዊዒት ዘቕርብ ዘሎም ሚኒስትሪ ጉዳያት ወፃኢ ሱዳን ኢትዮጵያ ብርግጽ ካብ ሱዳን ክትሕልዎ እትደሊ ብዙሕ ረብሓታት ኣሎ እንተኾነ ግና ሱዳን ብኣንጻሩ ረብሓታታ ንምሕላው ካልእ ኣማራጺ ክትጥቀም ከም ትግደድ ብምግላጽ ኢትዮጵያ ኣብ ጉዳይ ኣባይ ግድብ ብመሰረት እቲ ብሱዳንን ግብፅን ኣሸማጋሊ ኣካልን ዝቐርብ ዘሎ እማመ ኣብ ስምምዕ ምዘይትበጽሕ ወተሃደራዊ ስጉምቲ ምውሳ ዘይተርፍ ምዃኑ ዝእምት መግለጺ ሂብሎም ወርልድ ፒስ ፋውንዴሽን ዝተባህለ ትካል ሰራዊት ኢትዮጵያን ኤርትራን ደመደ ኢሎም ንናይ ትግራይ ቁጠባን ናይ ምግቢ ምንጭታትን ከም ዘዕነዎ ዝገልጽ ጸብጻብ ኣውፅኦም ትካል WPF ወሲኹ ኩናት ብኸመይን ብመንን ተወሊዑ ብዘይገድስ ናይቲ ኣብ መላእ ትግራይ ኣብ ልዕሊ ህዝብን ንብረትን ማእከላት ጥዕናን ዝተፈላለየ ቁጠባዊ ትሕተ ቅርጽታትን ዝወረደ ዕንወት ሰራዊት መንግስትን ሓይልታት ኣምሓራን ከምኡውን ሰራዊት ኤርትራን ተሓተቲ ምዃኖም
ኣብዞጾ ጸብጻብ ገሊጹም ናይ ሕብራት መንግስታት ኣሜሪካ ዲፓርትመንት ነቲ ብሰራዊት መንግስቲ ኢትዮጵያ ኣብ ልዕሊ ሲቪላውያን ሰባ ዝተፈጸመ ጃምላዊ ቅትለት ብድሕሪ ምምልካት ነቲ ጉዳይ ብዕቱብ ይከታተሎን ይርእን ከም ዘሎ ሓቢሮም እዚ ከምዚ ኢሉ እንከሎ ናይ ፊንላንድ ሚኒስትሪ ወፃኢ ጉዳያትን ናይ ሕብረት ኤሮጳ ፍሉይ ልኡኽን ዝኾነ ፔካ ሃቢስቶ ምስ ናይ ስዑድ ዓረብ መዘንኡ ተረኺቡ ብዛዕባ ውግእ ትግራይ ከም ዝተዘራረበን ነቲ ኣብ መንጎ መንግስቲ ኢትዮጵያን ሓይልታት ምክልኻል ትግራይን ዘሎ ጋግ ንምፅባብ ብዛዕባ ክውሰዱ ዝኽእሉ ስጉምትታት ከም ዝተሰማምዑን ተገሊጾም እቲ ኣብ ዝመጽእ ሚያዝያ 19 ንሕብረት ኤሮጳ ጸብጻብ ንክህብ መደብ ተታሒዙሉ ዘሎ ፔካ ሃቢስቶ ሰብኣዊ ቅልውላው ትግራይ ናብ ዝኸፈ ደረጃ ይዓርር ከም ዘሎ ብምሕባር ቅልጡፍ ፍታሕ ክግበረሉ ከም ዘለዎ ኣተሓሳሲብሎም